ፓስተር ይስሐቅ ሓወይ ካብ ውሽጥ ልበይ ከመስግነካ ደስ ይብለኒ ምክንያቱ ከምዚ ኢልካ ካብቲ እንደይ ነገር ከም ዘለካ ርዱ እዩ ንህዝብና ብዙሕ ጽላል ኮይንካ ኣለኻ ብዙሕ ተገድል ኣለኻ ተን ቤተ ክርስቲያናትና ትርእና ኣለኻ ይስሐቅ ሓወይ ካብ ልብኻ ብውሽጥሲ እዚ ነገር እዚ ይጽግመና ዘሎ ትብሎ ክንቂሮ ዘለና ክንምዓደልና ኣያና ሓውና ንብዙሓት ኣቦና ንብዙሓት እንድሕር ኮይንካስ እግዚአብሔር ኣብ ዝብጽሕካ ኣለሞ ገለ ነገር እንተትምዕደና ክጠቕመና ዝኽእል እንታይ መበልካ መጀመርታ ስለቲ ዝተዋሃበና ዕድል እግዚአብሔር መስግኖ ንዓኻውን መስግነካ ኣብ ብዙሕ ቦታ እናተንቀሳቀስኩ ዜራ ኣለኹ ርኢ ኣለኹ ፍልሊ ኣለዎ ኣብ ገሊኡ ከባቢ ዘሎን ኣብ ገሊኡ ከባቢ እንሪኦን ብፍላይ ኣብ ትሸነኽ ኣፍሪካን ኣብ ማእከላይ ምብራቕን ዘለው ብዙሓት ሰባት ናብ ጎይታ ይመጽዮም ኣብዚ ምዕራብ ብመጠኑ እዮም ውሕድ ብዝበለ ይትኽ ዝድሕኑውን ተኾይኖም ካብቲ ዝረኣኽዎ ክልተ ነገር ዓቢ እንቅፋት ዝኾነና ዘሎ ኮይኑ ስምዓኒ ሓደ እቲ ወንጌል እንታይ ማለት እዩ ዝብል ንጹር ዝኾነ ርዲት ዘሎና ኣይንመስልን ኣሎና ተኾይኑውን ብንጹር መገዲ ነቲ መልእኽቲ ወንጌል ነመሓላልፎ ዘለና ኣይመስልን እዚ ንብዙሕ ነገር ይዳሕራይ ሽግር ዝኸውን እቲ ወንጌል ትኽክል ክስበኽ ከሎ ሓድሽ ኪዳን ከም ዝነግረና ደጋጊሙ ኣምልኾ ዝበሃል ይዘምጽእ እቲ ኣምልኾ ተባሂሎም ኣብ ትግርኛና ኣምልኾ ኢልዎ ዘሎ ቃል ዩስቢየስ ዝብል ቃል ክኸውን ከሎ ኣብ ውሽጢ ልቢ ዝሓደረ ስምዒት ፍርሃት ኣምላኽ ማለት እዩ ሕጂ እቲ ወንጌል ምስ መጽሕ ሰባት እንድሕሪ ብሓቂ ኣሚኖም ድሒኖም መበገሲ ክልተ ጥቕስታት ክወስድ ደሊ ሓንቲ ኣብ ቲቶስያ ምዕራፍ 1 ቁጽሪ 1 ጳውሎስ ባርያ ኣምላኽን ሐዋርያ ኢየሱስ ክርስቶስን ብእምነት ሕሩያት ኣምላኽ ብፍልጠት ሓቅውን ምስ ኣምልኾ ኢልና ሕጂ ምናልባሽ እታ ብእምነት ክትብል ብተተርጊማ ዘላን ብፍልጠት ሓቂ ውን ብተተርጊማ ዘላ ክትርጎም ትኽእል እያ ካታ ትብል ቃል እያ ኣብ ተሓድሽ ኪዳን ግሪክ ስለዚ ጳውሎስ ባርያ ኣምላኽን ሐዋርያ ኢየሱስ ክርስቶስን ንእምነት ሕሩያት ኣምላኽ ንፍልጠት ሓቅውን ምስ ኣምልኾ ሐዋርያነት ጳውሎስ ነቲ ወንጌል ምስ ሰበኸ ነቶም ኣምላኽ ዝሓረዮም ኣብ እምነት የብጽሖም እዩ ኣብ ፍልጠት ሓቂ ከዓ የብጽሖም እዩ ኢልና እታ ወንጌል ምስ ተሰብከ ኣብ ልቢ ሰብ ተሓድር እምነት ነቲ ሓቂ ምስ ፈለጥናዮ እታ ፍልጠት ሓቂ ኣብ ልቢ ተሓድር ፍልጠት ሓቂ ምስ ኣምልኾ ኢልዋ እታ ኣምልኾ ካብኣ ኣይትንጸልን እያ እታ ኣምልኾ ተተርጊማ ዘላ ቃል ዩስቢየስ ትብል ቃል ግሪክ እያ ስምዒት ፍርሃት ኣምላኽ ኣብ ውሽጢ ንጸሎትካ ንግብርኻ ንሓሳብካ ንናብራኻ ንኹሉ ዝቕልሶን ዘቕንዖን ስምዒት ፍርሃት ኣምላኽ ዝብል ሓሳብ እዩ ዘለዎ ዓባይ ቃል እያ ኣብ ሓድሽ ኪዳን ከምቲ ዳዊት ጫፍ ክዳን ሳኦል ምስ ቆረጸ ልቡ ዝሃረሞ ዘይግባእ ኣምላኽ ዘይቅበሎ ክንገብር ከለናስ ከምኡ ዓይነት እዩ ዝኸውን ተኣምልኾ ገና እውን ከይገበርና እውን ከለና ኣትሒዙ ማለት እዩ ሕጂ እታ ወንጌል ክትስበኽ ከላ እዚኣ ተምጽእ ሓደ ነገር ክንሓስብ ኣሎና ቲቶስ መልእኽቲ ቲቶስ ጳውሎስ ቲቶስ ጽሒፉሉ ኣብቲ ቁጽሪ 5
ኢሉና ኣሎ በዚ ምኽንያት እዚ ኣብ ቅሬጠስ ዝሓደኩኻ ኢልዎ ደሴት ኣብ ዓዲ ግሪክ ዘሎ ደሴት እዩ ካብ 9 ክሳብ 120 ዝኾና ከተማታት ዝነበራ ደሴት እያ ማለት እዩ ኣብዚአን ዝነበራ ማሕበራት ክቐንዕ ቅርፂ ከተሕዝ ሽማግለታት ክሸይም ክብሎ ከሎ እቶም ዝደሓኑ ሰባት መለለይኦም ካብቲ ግሊ ህይወቶም ጀሚርካ ኣብቲ ሕብረት ኣመንቲ ኣብታ ማሕበር እውን ኣብቲ ውሽጦም ስምዒት ፍርሃት ኣምላኽ ዘለዎም እዮም ካብዚ ጀሚሩ ይቕፅል እዩ ምስ ደሓና ኢሉ ዳሕራይ እውን ኣብቲ ምዕራፍ 2 ቁፅሪ 11 ጸጋ ኣምላኽ ተገሊጽ እሞ ንኹሉ ሰብ እውን ምድሓና ኣምጽኡ እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒና ኢየሱስ ክርስቶስን ምግላጽ ክብርና ተጸቤና ግፍዕን ዓለማዊ ትምኒትን ክሒድና ኣብዚ ዓለም እዚኣ ብጥንቃቕን ብጽድቅን በምልኾን ክነብር ይምህረና ኣሎ እቲ ዘድሓነና ጸጋ መምህር ኮይኑ ኩሉ ሰዓባና ነቢሩ ይምህረና እዩ ክምህረና ከሎ ኸኣቲ ድሕሪ ምድሓና ንነብሮ ናብራ ብኣምልኾ ክንነብር እዩ ዝምህረና ካብተን ካልኦትን ጥቂስዎን ኣለና ወይ እቲ ወንጌል ትኽክል ትሳቶም ዝሰብክዎ ዝነበሩ ወንጌል ብትኽክል ተረዲእናዮ ኣይኮንና ንሰብኽ ዘለና ቶም ሰበኽቲ ወይ ከዓ ንሕና ተረዲእና ከሎስ እቶም ሰባት ግን ትኽክል ከም ዝርድእዎ ጌርና ኣይነመሓላልፎን ኣለና ወይ ኣብቲ ርዲእተን ወይ ከዓ ኣብቲ ምምሕልላፍና ምክንያቱ እቲ ወንጌል ኩሉ ሰዕ ይዓይ እዩ መስለጢ እዩ ልና ቃል እግዚኣብሔር ኣብ ሰማይ ጸኒዑ ኣሎ ኣብ ውሽጢ እቶም ዝኣምኑ ሰባት ኮይኑ ከዓ ይሰርሕ ይልና ኣሎ ደጋጊሙ ቃል ኣምላኽ ዝነግረና እዚ ማለት እዩ ስለዚ እቲ ቶም ቀዳሞት ክሰብኩ ከለው ዝሰበኽዎ ወንጌል እቲ ተቀዳማይ ክፍለ ዘመን ዘምጽኦ ውፅኢት ዘይምጽእ ኣሎ ተኮይኑ እቲ ድኻም ወይ እቲ ጉድለት ሳብቲ ቃል ይኽንብል ኣይንኽእልን ኢና ወይ ትኽክል ኣይንርድኦን ኣሎና ወይ ትኽክል ኣይነመሓላልፎን ኣሎና ስለዚ እንታይ ድኻም ትርኢ ኣብቲ ህዝብና ስለ ዝበልካኒ እየት ስለዚ ሓንቲ እቲ ወንጌል ብትኽክል ዘይንርድኦ ኸይንህሉ ወይ ከዓ ብትኽክል ዘይነመሓላልፎ ከይንህሉ ኣብ ጢሞቴዎስ ተመሳሳሊ ሓሳብ ሂብሎ ብሓንሳኤን ዳርጋ ብሓንሳኤን ተጻሒፈን ቀዳመይቲ ጢሞቴዎስን ቲቶስን ኣብተን ዳሕረወት ዝተጻሓፋን ኣብ ከባቢ 66 65 መወዳእታ 67 ከባቢ ጳውሎስ ተቐቲሉ ስለዚ ብድሕሪ እዚአን ካልኣይቲ ጢሞቴዎስ ጥራሕ ይጽሒፉ ንምቕናዕ ማሕበራት እሞ ድማ ተተካኢ ወለዶ ስሙስከደ ንዝመርሕው ንዘቕንዑውን እዮም ትመምርሒ እውን ጽሒፍሎም ዘሎ ሕጂ ኣብ ክልቲአን ከዓ ቅርጽ ናይ ማሕበር እንታይ ክኸውን ከም ዝግብኦ እዩ ተዛሪብ ናብታ ጢሞቴዎስ ዘላ ካልኣይቲ ከንብብ እንተፈቂድካ ኣለይ ኣብ ቀዳማይ ጢሞቴዎስ ብዛዕባኡ እዩ ተዛሪቡ ዘሎ ቅድም ካብቲ ወንጌል ዘውፅእ ትምህርቲ ሓሶት ከም ዝኣተወ ኣብቲ ምዕራፍ 1 ነጊሩና ኣሎ ማለት እዩ ክነግረና ከሎ ኣብቲ ቁፅሪ 11 እዚ እውን ከምቲ ንኣይ ሕድሪ እተወሃበ ወንጌል ናይቲ ብሩኽ ኣምላኽ ክብሪ እዩ ኢሉ ምስኡ ዝጋጮ ትምህርቲ ስለ ዝመሃሩ ኣብታ ማሕበር ከዓ እቲ ኣምልኾ ዘይኮነስ ተቃራኒ ናይቲ ኣምልኾ ዝኾነ ውፅኢት ክረኣዩ ጀሚሩ ስለዚ ናብቲ ወንጌል ንኽምለሱ ዘቕንዕ ዘሎም ሕጂ ከቕንዖም ከሎ ኣብቲ ምዕራፍ 2 ኩሉ ሰብ ክድሕን ይፈትዩ ኣምላኽ ክርስቶስ ምእንቲ ኩሉ ሰብ መይቲ እዩ ሓደ ኣምላኽ ማእከላይ ከዓ ሓደ በይኑ ኢየሱስ ክርስቶስ እዩ እዚኣቶም ዝመተሎም ኩላቶም ክድሕኑ ኣምላኽ ከም ዝፈቱ ንኩሉም ክድሕኑ ክንጽልን ክንሰበኽን ከም ዘሎና እናተዛረበ ምስከደ ቀጥታ ናብቲ ቅርጽ ናይታ ማሕበር ኣብቲ ምዕራፍ 3 ይኸይድ ስለዚ እቲ ጥዑይት ወንጌል ክስበኽ ከሎስ ኣብ ባይታ ጥዑይ ህይወት ይዝረኣይ ወይ ኣብ ሓጢኣት ነብሩ ኣለዉ እቶም ዝሰምዕዎ ወላ ተረዲእዎም ከሎ ኣብ ዓመፅ ይነብሩ ኣለዉ ወይ ከዓ
أبترديت قال يجا الله كقلنا إلو مس جمر شعوب تمعراف 3:14 نابها قلت إفا 5 تصفنا جبركو إذا صحفل كالله أنت دونجي خجنا أبتابيت أملاخ مالت نايت حقي عندن مسرة زخونة محبر هي وأملاخ كما يجيركا كما يكتجبر كم زجبا كاخد فلت فوتو الله مسبله تام حبر يزارب زلا جاو دفينا عين خيرنا جن نتحقي أملاخ نمعقاب كم عندن كم مسرة كويناس نتام حبر يحدره بوا أملاخ قرصان تملك عن السانت زي تخكل انت زي كوينو تزمص زلو ولدو حق خصني خبدلي نجهنم كاخ نولدينا مالتي دحار كغلصو خلو نتي كما يكجبر كم زغبو بحق نتحقي يزغلص ازلو اب قصر 16 بحقي اتمستيرام لو عابيو لي ازجمر ስለስተሐቅሲ አምልኾ ያተምጽ ንሱ እትብስጋ እተገልጸ በመንፈስ ጸደቀን መላእክት ተራአየ አብ ሐዛብ ተሰብከ አብ ዓለም ተአምነ ናብ ክብር ዓረገ ኢሉ ዳሓር ምዕራፋት አይነበሮ ናብቲ ምዕራፍ 4 መጀመርታ ምዝዝቃረን ዝመሃሩ መምሃራን ሓሶት ይዛረብ ኣብቲ ምዕራፍ 4 ቁጥር 6 ኻ እቲ ናይ እምነት ቃልን እቲ صبق مهران التمجب حياوة يعقل انتخونس كل ساعة نتتعي تمرتي كنابرو لخا تذكرهم كل خائخا إلو والله نتيمتي واسم على حجي كلكم كل يسوس كريستوس كيدو إلوهم تاب السرات يا أطمقوا إلوهم زعززكم زبل كله إنا مهاركم دك مزامر تكبروا إلوهم حجي تازع عبيت مسجرنا يازلنا أبتا ود مزمور مقبار يا ود مزمور زقبر نتم دقو مزامور نتم 10 وحده دقو مزامور تقبروا إلى عزيزهم نتم 10 وحده خا نسبع عليو 3 عامة فرقنا بلوز خون دقو مزامور تسجروا أبزي دحراي حجي إسرانجلنا عامتنا ب3 عامة بلوز قرارب زلو زي فصيمنا شلليلنا يلنا بز حساب كمصو يحغسنا الله تاكيبنا كمو كله تاخيباتنا يعقبنا الله ود مزمور مغبار جن حاده نحاده اما مدرخ كنا كنمهر نخلينا اتز مهرنا يم تخكل تردي وم ينبرلو يالو ديوم يلون يوم جن بحنسا غزيب محلافي زي حجي ابتي حدش كيدان تبخر صحف صحفلو قالات نايتي غريخ 33 مجدتات محلال فقال املاح تنجيرلو حدا خابو ممهري حدا خابو مسباخي حدا خابو مؤواجي حدا خابو ممعادي حدا خابو مقصاصي حدا خابو جن مزررابيو حجي خت الزرارب كلها زي تردو حاتت يخيليو مستزارب كاون نسون زي تردو زلو ولا زخونه يكون زمسلو نجر نخزاربون عدل تبيخا 300 سبات الله خاط خوينم اب چرچ مستاكب كاسنبت ولا ونا بايبل ستاد كو خص غبرو دارغا اي كالن ايو انت دا حدمس حده غزي نحلف كوينا جن اتوانجيل بتخكل تما اغلغلت تردينا لو انت خوينس نابوم كنا محلالفو بمسباخ ديو بممهار ديو بمواج ديو بممسكار ديو بممعاد ديو بمزرراب تا ديالوغوس زبلا قاليا تا مزرراب تا حدا يهبمو زربا ممللاس زبلا حساب ايزلوا بعل باولوس ولا كريستوسون باولوسون بزح تقوملو زنورا غباب محلال فعل املاح ايو سلازي دقمو زامرت مغبار تعبي هاغاف زريو نسي مالتي دقمو زامرت كيكونو خلو
አበገልግሎት ነትዎም ደቀ መዛሙርት ኮይኮኑ ከለው አብ ቃል ኪዳን መውስቦ ያቱ ደቀ መዛሙርት ኮይኮኑ ከለው አባላት አብ ማህበር ይኾኑ ብድሕሪው እቲ ዘይተለወጠ ባህር ደገ መዝሙር ክኾኑ ከለው እናተለወጠ ክኸይድ ዝግብኦ ከምኡ ኢሉ ከሎ ይቕጽል ማለት እዩ ሕጂ ተሕልና ቁርብ ምልክት ክትህብ ትጸንሕ እሞ እንተደኣ ብቐጻሊ ተጣሒሳ ድሓር ትገድፎ እያ ምልክት መሃቡን ትገድፎ እያ